ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 15 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐነጥታቱ ድማ እፍልም። ትማሊ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋንዩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ልግሲ ደም ኣተባባዒ ዕማም ይሰላሰል ከም ዘሎ ተሓቢሩ። ኣብ ንኡስ ዞባታት ባረንቱን ጊንዳዕን ብምኽንያት 20 ሰነ ወፈራታት ማእቶት ተኻይዱ። ኤውሮጳዊ ሕብረት ካብ ተመርኳስነት ኣብ እታው ባህርያዊ ጋዝን ነዳድን ሩስያ ክገላገል ካብ እስራኤል ደገፍ ሓቲቱ። ሰራዊት ፈረንሳ ሰሜናዊ ምብራቕ ማሊ ሰፊርዎ ንዝጸንሐ መዓስከር ኣረኪቡ። መንግስቲ ሶርያ ንቱርኪ ኣብ ሰሜናዊ ሸነኽ ሃገሩ ከተካይዶ ወጢና ዘላ ወተሃደራዊ ስርሒት ኮኒኑ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሽኦም ዕዳጋ ሓሙስን ገጀረትን ዝኾኑ ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9773 በጺሑ ኣሎ። 9664 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሽዱሽተ ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 14 ሰነ 2022። ኣብ ዞባ ሰሜናዊ ቀይሕ ባሕሪ ልግሲ ደም ኣተባባዒ ዕማም ይሰላሰል ከም ዘሎ ተሓቢሩ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ሰሜናዊ ቀይሕ ባሕሪ ኣብ ልግሲ ደም ዝጸንሐ መረዳእታ እናዓሞቐ ብምምጽኡ፣ ወለንታዊ ልግሲ ደም ንምትብባዕ ዝምስገን ዕማም ይሳለጥ ከም ዘሎ ተሓቢሩ። እዚ ዝተገልጸ ዓለማዊ መዓልቲ ልግሲ ደም ኣብ ንኡስ ዞባታት ባጽዕ፣ ናቕፋ፣ ኣፍዓበት፣ ገልዓሎ፣ ሽዕብ፣ ፎሮን ጊንዳዕን ብዝተፈላለየ መሰናድኦታት ኣብ ዝተዘከረትሉ ኣጋጣሚ እዩ። ብደረጃ ዞባ ትማል 14 ሰነ ኣብ ከተማ ባጽዕ ኣብ ዝተኻየደ ስነ ስርዓት፣ ኣቦ ወንበር ማሕበር ወለንታውያን ልግስቲ ደም ኣብ ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ጃዕፈር፣ ኣብ 2015 ዝተመስረተ ማሕበር ኣብ ውዳበ፣ ምብራኽ ንቕሓት ሕብረተሰብን ምስሳን ወለንታውያን ለገስትን ብዕቱብ ክነጥፍ ምጽንሑ ጠቒሱ፣ ዛጊድ ልዕሊ 4500 ከረጺት ደም ከም ተለገሰ ሓቢሩ። ዛጊድ ዝተሰላሰለ ዕማም ምስቲ ክብጻሕ ዝድለ ዕላማ ብምንጻር ዘነይት ከም ዘይኮነ ጠቒሱ ድማ፣ ዘይምቹእነት ክሊማ፣ ብደረጃ ዞባ ባንክ ደም ዘይምህላውን ካብ ቀንዲ ብድሆታት ከም ዝኾኑ ኣብሪሁ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ እቲ ዕማም ብምልኣት ተተግቢሩ እቲ ዝድለ ደረጃ ንኽብጻሕ ኣብ ጸለውቲ ሰባት ኣተኩሮ ብምግባር ክሳብ ዝተሓተ ደረጃ ብጽዑቕ ክስራሕ ኣዘኻኺራ። ማሕበር ወለንታውያን ለገስቲ ደም ኣብ ዞባ ሰሜናዊ ቀይሕ ባሕሪ ዛጊድ ልዕሊ 3000 ቀወምቲ ኣባላት ኣለዎ። ኣብ ንኡስ ዞባታት ባረንቱን ጊንዳዕን ብምኽንያት 20 ሰነ መዓልቲ ሰማእታት ኣብ መቓብር ሓርበኛታትን ካልእ ቦታታትን ወፈራታት ልምዓት ተሰላሲሉ። ኣብ ንኡስ ዞባ ባረንቱ ሰራሕተኛታት መንግስቲ፣ ኣባላት ማሕበር ምትሕግጋዝ ተጋደልቲ ክፍላተ ሰራዊት 70ን 16ን ነበርን ህዝብን ካብ 11 ክሳብ 14 ሰነ ኣብ ቀጽሪ መቓብር ሓርበኛታት ምኹስኳስ ኣግራብን ከባብያዊ ጽሬትን ከምኡውን ምጽጋን ዝተበላሸወ ዛላታት ዘጠቓልል ስራሕ ዓሚሞም። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ንዕላማ እቲ ወፈራ ብዝምልከት ኣብ ዝሃቦ ሓበሬታ፣ ዝኽሪ ሰማእታት ወትሩ ህያው ምዃኑ ብግብራዊ ስራሕ ንምርግጋጽ ከም ዝኾነ ጠቒሱ፣ ብዘይካቲ ማእቶታዊ ንጥፈታት ስድራ ስውኣት ናይ ምሕጋዝ መደባት እውን ይትግበሩ ከም ዘለዉ ገሊጹ። እዚ ከምዚ ኢሉ እንከሎ፣ ካብ 10 ንኡስ ዞባታት ሰሜናዊ ቀይሕ ባሕሪ ዝመጹ ኣብ መሰልጠኒ ማእከል ማሕበራዊ ስነ ፍልጠት ደንጎሎ ዝርከቡ ልዕሊ 180 ካድራት ብ11 ሰነ ኣብ መቓብር ሓርበኛታት ግንባር ጊንዳዕ ተመሳሳሊ ማእቶት ኣካይዶም። 20 ሰነ ሕድሪ ሰማእታትና ንምፍጻም መብጽዓና እነሐድሰላ ዕለት ምዃና ዝሓበሩ ተሳተፍቲ፣ ኣብ ከባቢኦም ንዝርከቡ ስድራ ስውኣት ብኹሉ መዳይ ንምሕጋዝ ቃሎም ኣሐዲሶም። ኣብ ከተማ ጊንዳዕ ዝርከባ ኣፍረይቲ ትካላት ህግደፍ ከምኡውን ኣባላት ምምሕዳር ንኡስ ዞባን ሃገራውያን ማሕበራትን እውን ብ14 ሰነ ኣብ መቓብር ሓርበኛታት ተመሳሳሊ ንጥፈታት ከም ዘካየዱ ወኪል ኤሪና ሓቢሩ። ኣብ ጀርመን ከተማታት ፍራንክፈርትን ካስልን ህዝባዊ ሰሚናራት ተኻይዱ። ካብቲ ቦታ ዝበጽሐና ጸብጻብ ኣሎ፣ ዳናይት ገብረ ህይወት ከተቕርቦ እያ። ኣብ ጀርመን ከተማታት ፍራንክፈርትን ካስልን ኣብ ህሉው ኩነታትን ኣገልግሎት ቆንስላዊ ጉዳያትን ዝዘተየ ሰሚናራት ተኻይዱ። ጠቕላሊ ቆንስል ሃገረ ኤርትራ ኣብ ከተማ ፍራንክፈርት ኣቶ ክብረኣብ ተኸስተ ንነበርቲ እታ ከተማ ኣብ ዘካየዶ ሰሚናር፣ ህዝብን መንግስትን ኤርትራ ኣብ ዝሓለፈ ናይ ናጽነት ዓመታት ንዘጋጠሞም ቅሉዕን ስቱርን ተጻብኦታት ብምምካት ናብ ሓድሽ መድረኽ ተሰጋጊሮም ከም ዘለዉ ብምጥቃስ፣ እዚ ተኣትዩ ዘሎ ሓድሽ መድረኽ እውን ልዑል ንቕሓትን ስጡም ሓድነትን ስለ ዝሓትት፣ ዜጋታት ውዳቤታቶም ብምሕያል ኣበርክቶኦም ከዕዝዙ ኣዘኻኺሩ። ብዘይካዚ ኣቶ ክብረኣብ ስሉጥነት ቆንስላዊ ኣገልግሎት ንምዕዛዝ፣ ውዳበን ኣበርክቶን ህዝቢ ኣብ ልምዓትን ህንጸት ሃገርን ንምሕያል፣ መሰላትን ረብሓታትን ኤርትራውያን ኣብ ወጻኢ ንምሕላው፣ ከምኡውን ሃገራዊ ጥምረት ንምድንፋዕ ኣብ ዝዓለሙ ዛዕባታት ሰፊሕ መግለጺ ሂቡ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ብወገኑ፣ ንተሳታፍነትን ተራን ህዝቢ ብፍላይ ከኣ መንእሰያት ኣብ ጽምብል ዝኽሪ መበል 31 ዓመት ናጽነት ኤርትራ ብምምጓስ፣ ዝጽበየና ዘሎ ዕማም መንእሰያትና ብዝያዳ ዝዓስልሉን ኣበርክቶኦም ክብ ዘብልሉን ከም ዝኾነ ኣብሪሁ። ኣብ መወዳእታ ተሳተፍቲ ሎሚ እውን ከም ትማሊ መኸተኦም ንምሕያል ዘለዎም ቅሩብነት ብምርግጋጽ ካብኦም ዝሕተት ከም ዘማልኡ ገሊጾም። እዚ ከምዚ ኢሉ እንከሎ፣ ብ12 ሰነ ኣብ ከተማ ካስል ንመንእሰያት ኣብ ዝተኻየደ ተመሳሳሊ ሰሚናር፣ ጠቕላሊ ቆንስላ ብፍራንክፈርት ኣቶ ክብረኣብ ተኸስተ፣ ኣብ ዓለም ዕዉት ንኽትከውን ዓቕምታትካ ምስ እትሕይልን ተወዳዳሪ ምስ እትኸውንን ምዃኑ ብምጥቃስ፣ መንእሰያት ብኽብርታት ሕብረተሰቦም ተኾስኪሶም ኣብነታውያን ክኾኑ ተላብዩ። ኣብ ዞባ ማእከል ንኡስ ዞባ ጋላ ነፍሒ ነበርቲ ዓዲ ጎምቦሎ ጉልበቶምን ገንዘቦምን ኣወሃሂዶም ብዝወሰድዎ ተበግሶ ብማሽነሪ ተደጊፎም ናይ ሓመድ ጽርግያ ጸጊኖም። እቲ ካብ ቀንዲ መስመር ኣስመራ መንደፈራ ናብ ዓዶም ዝኣቱ ናይ ሓመድ ጽርግያ ብሰንኪ ምብልሻው ንምንቅስቓስ ተሽከርከርቲ ጸገም ክፈጥር ምጽንሑ ዝሓበረት ኣመሓዳሪት ምምሕዳር ከባቢ ሰላዕ ዳዕሮ ወይዘሮ ኣልማዝ ዳንኤል፣ በቲ ተወሲዱ ዘሎ ተበግሶ እቲ ኩነታት ከም ዝመሓየሽ ጽኑዕ እምነታ ገሊጻ። ነበርትን ኣነባበርትን ዓዲ ጎምቦሎ ብወገኖም ብሰንኪ እቲ ዝጸንሐ ጸቢብን ዘይጥጡሕን ጽርግያ ዕለታዊ መነባብሮኦም ብኣሉታ ክጽሎ ምጽንሑ ብምጥቃስ፣ በቲ ተወሲዱ ዘሎ ተበግሶ ግፍሒ ናይቲ ጽርግያ ካብ 5 ሜትሮ ናብ 10 ሜትሮ ብምውሳኹ ዝጸንሐ ሕጽረታቶም ከም ዝቃለል ኣረጋጊጾም። ሓላፊ ምምሕዳርን ፋይናንስን ንኡስ ዞባ ጋላ ነፍሒ ኣቶ ኣብርሃም ሃብታይ ብወገኑ፣ ነበርቲ ዓዲ ጎምቦሎ ኣብ ርእሲ እቲ ጽርግያ ናይ ምጽጋን ስራሕ ቀረብ ዝስተ ማይ ንምውሓስ ብዝወሰዶ ስጉምቲ ሓዳስ ዒላ ከም ዝሰርሑ ብምሕባር፣ ካልኦት ዓድታት ሕጽረታተን ንምምላእ ተመሳሳሊ ተበግሶታት ክወስዳ ኣዘኻኺሩ። ዓዲ ጎምቦሎ ካብ ኣስመራ ንሸነኽ ደቡብ 13 ኪሎ ሜተር ርሒቓ ትርከብ። ክቡራት ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታል ክትቅጽሉ ደጊምና ብኽብሪ ንዕድም። ኤውሮጳዊ ሕብረት ከም ኣካል ናይቲ ኣብ እታው ጸዓት ሩስያ ካብ ዝጸንሖ ተመርኳስነት ንምቅላል ዘካይዶ ዘሎ ጻዕሪ፣ ካብ እስራኤል እታው ንምግባር ዘኽእል ስምምዕ ከም ዝበጽሐ ተሓቢሩ። እዚ ዝተገልጸ ፕሬዚደንት ኮሚሽን ኤውሮጳ ኡርሳላ ቮንደር ላየን ትማሊ 14 ሰነ ኣብ ከተማ የሩሳሌም ምስ ቀዳማይ ሚኒስተር ናፍታሊ ቤኔትን ካልኦት ላዕለዎት ሰብ መዚ እስራኤልን ኣብ ዘካየደቶ ርክብ እዩ። ክልቲኦም ሰብ መዚ እስራኤል ምስ ግብጺ ብምትሕብባር ናብ ኤውሮጳ ሰደድ ባህርያዊ ጋዝ ክትገብር ከም እተሰማምዑ እዩ ዝሕበር ዘሎ። ኮሚሽን ኤውሮጳዊ ሕብረት እቲ ኣህጉር ኣብ ሩስያ ዘለዎ ምርኮሳ ባህርያዊ ጋዝን ነዳድን ንምጉዳል ናይ ልዕሊ 300 ቢልዮን ዩሮ ወፍሪ ክግበር እማመ ኣቕሪቡ ከም ዘሎ ይፍለጥ። ይኹን እምበር፣ እዚ ክሳብ 2030 ተግባራዊ ክኸውን ዝቐረበ እማመ፣ ነቲ ኣህጉር ካብ እታው ጸዓት ሩስያ ከም ዘየናግፎ፣ ከምኡውን ንወጻኢታቱ ብዕጽፍታት ከም ዘዛይዶ እዮም ክኢላታት እቲ ዓውዲ ዝገልጹ። ሃገራት ኤውሮጳ ብምኽንያት ኲናት ዩክሬን ኣብ ልዕሊ ሩስያ ዝወሰንኦ በይናዊ እገዳታት ስምብራቱ ዝያዳ ኣብአን ይረአ ከም ዘሎ እዩ ዝግለጽ። ኣብዚ እዋን እዚ ኣብ ኤውሮጳ ተኸሲቱ ዘሎ ናህሪ ዋጋ መሰረታውያን ጠለባት ህይወት ብሓፈሻ፣ ናይ ጸዓት ድማ ብቐንዱ፣ ሃገራት ኤውሮጳ ኣብ ልዕሊ ሩስያ ብዝወሰድኦ ስጉምቲ ዝሰዓበ ምዃኑ ጸብጻባት የረድኡ። ሰራዊት ፈረንሳ ከም ኣካል ናይቲ ኣውጺእዎ ዘሎ ካብ ማሊ ናይ ምስሓብ መደብ፣ ኣብ ሰሜናዊ ምብራቕ ማሊ ሰፊርዎ ንዝጸንሐ መዓስከር ኣረኪቡ። መንግስቲ ማሊ እቲ ግዳማዊ ሰራዊት ብቕልጡፍ ክወጽእ ድሕሪ ምእዛዙ፣ ዓስኪሩሉ ንዝጸንሐ ሓያሎ መዓስከራት ኣቐዲሙ ከም ዘረከበ ጸብጻባት የረድኡ። ፈረንሳ ኣንጻር ሽበራ ንምቅላስ ኣብ ማሊ ክትጸንሕ ጠለብ እኳ እንተቕረበት፣ መንግስቲ እታ ምዕራብ ኣፍሪቃዊት ሃገር ግን ነቲ ጠለብ ብምንጻግ፣ ምስ ፈረንሳ ንዝጸንሖ ጸጥታውን ወተሃደራውን ውዕላት ከም ዝሰረዞ ይዝከር። ፈረንሳ ካብ 2012 ኣብ ማሊን ከባቢኣን ወተሃደራዊ ምትእትታው ተካይድ ከም ዘላ፣ እንተኾነ ግን እቲ ወፍሪ ተቓውሞታት ከጋጥሞ ከም ዝጸንሐ ናይ ቀረባ ተዓዘብቲ ይጠቕሱ። እቲ ግዳማዊ ወፍሪ ጸጋታት ዞባ ምዕራብ ኣፍሪቃ ንምዝማት እምበር ካልእ ዕላማ ከም ዘይጸንሖ ምስ ኩነታት ናይቲ ከባቢ ቅርበት ዘለዎም ወገናት ይሕብሩ። ጸጥታዊ ኩነታት እቲ ዞባ ድሕሪ ግዳማዊ ምትእትታው መሊሱ ከም ዝኸረረ እዩ ዝግለጽ። መንግስቲ ሶርያ ነቲ ቱርኪ ካብ ውግእ ነጻ ዝኾነ ዞባ ንምፍጣር ብዝብል ዕላማ ኣብ ሰሜናዊ ሸነኽ ሃገሩ ከተካይዶ ወጢና ዘላ ወተሃደራዊ ስርሒት ብትሪ ኮኒንዎ። ፕሬዚደንት ቱርኪ ጠይብ ኤርዶጋን ሃገሩ ኣብ መሬት ሶርያ ን30 ኪሎ ሜተር ዝዝርጋሕ ናጻ ዞባ ንምፍጣር ኣብ ቀረባ ግዜ ወተሃደራዊ ስርሒት ከተካይድ ምዃና ምግላጹ ይዝከር። መንግስቲ ሶርያ ነቲ መደብ ካብ ቅሉዕ ወራር ፈልዩ ከም ዘይርእዮ ብምጥቃስ፣ ሃገሩ ንምፍሻሉ ኣድላይ ስጉምቲ ከም እትወስድ ኣጠንቂቑ ኣሎ። ቱርኪ ልኡላውነትን ግዝኣታዊ ሓድነትን ሶርያ ከተኽብር መንግስቲ ሶርያ ብ13 ሰነ ኣብ ዘውጽኦ መግለጺ ጸዊዑ ኣሎ። ቱርኪ ኣብ 2019 ኣብ ሰሜናዊ ምብራቕ ሶርያ ሰፊሕ ወተሃደራዊ ስርሒት ከም ዘካየደት፣ ብሰንኩ ድማ ሰብኣዊ፣ ጸጥታውን ንዋታውን ክሳራታት ከም ዝወረደ ጸብጻባት የረድኡ። ኣብ 2011 ኣብ ሶርያ ዝካየድ ዘሎ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብታ ሃገር ተኸሲቱ ዘሎ ጸጥታዊ ቅልውላው ምዃኑ ናይ ቀረባ ተዓዘብቲ ይሕብሩ። መንግስቲ ሩስያ ከም መልሰ ግብሪ ናይቲ ሃገራት ምዕራብ ብጉዳይ ኲናት ዩክሬን ኣብ ልዕሊኡ ዝወስንኦ ዘለዋ እገዳታት ኣብ ልዕሊ ሓያሎ ጋዜጠኛታት፣ ወከልቲ ማዕከናት ዜናን ትካላት መፍረን መሸጣን ወተሃደራዊ ኣጽዋርን ብሪጣንያ እገዳ ከም ዘጽንዐ ኣፍሊጡ። ሚኒስትሪ ጉዳያት ወጻኢ ሩስያ ትማሊ 14 ሰነ ኣብ ዘውጽኦ መግለጺ፣ ላዕለዎት ሓለፍትን ኣካየድትን ቢቢሲ፣ ስካይ ኒውስን ካልኦት መደበራት ቴሌቪዥን፣ ከምኡውን ከም ታይምስን ጋርዲያንን ዝኣመሰላ ጋዜጣታት ናብ ሩስያ ከይኣትዉን ምስ ሩስያውያን ትካላትን ውልቀ ሰባትን ከይሰርሑን ከም እተኣገዱ ኣነጺሩ። እቶም ኣብቲ ሓድሽ እገዳ ሰፊሮም ዘለዉ ብዛዕባ ህልው ኩነታት ሩስያ፣ ከምኡውን ምብራቓዊ ዶንባስን ዩክሬንን ደይ መደይ ኢሎም ናይ ሓሶት ወረ ኣብ ምንዛሕን ሓቅታት ኣብ ምኽዋልን ተዋፊሮም ምጽንሖም እዩ ሚኒስትሪ ጉዳያት ወጻኢ ሩስያ ከሲሱ። እቲ ሚኒስትሪ ወሲኹ፣ እቶም ጋዜጠኛታትን ላዕለዎት ኣካየድቲ ማዕከናት ዜናን ጽልኣት ሩስያ ኣብ ህዝቢ ብሪጣንያ ንምስራጽ ይሰርሑ ከም ዘለዉ እዩ ገሊጹ። ብዘይካዚ መንግስቲ ሩስያ ኣብቲ ብሪጣንያ ንሰራዊት ዩክሬን ትገብሮ ዘላ ደገፍ ወተሃደራዊ ኣጽዋር ኢድ ከም ዘለዎም ዝኸሰሶም ልዕሊ 20 ላዕለዎት ሰብ መዚ ኢንዱስትሪ ኣጽዋር ብሪጣንያ ኣብዚ ሓድሽ እገዳ ኣስፊርዎም ኣሎ። ብሪጣንያ ሓንቲ ካብተን ቀንዲ ንዩክሬን ናይ ወተሃደራዊ ኣጽዋር ደገፍ ዝገብራ ዘለዋ ሃገራት ምዕራብ ምዃና እዩ ዝሕበር። ብከላ ኣየር ብደረጃ ዓለም ንገምጋም ዕምሪ ደቂ ሰብ ብ2 ዓመት ከም ዘሕጽሮ ኣብዚ ቅንያት እዚ ዝወጸ ኣከባቢያዊ መጽናዕቲ ሓቢሩ። ሃገራት ደቡባዊ ምብራቕ ኤስያ፣ ኤውሮጳ፣ ኣሜሪካን ገለ ሃገራት ኣፍሪቃን በቲ ተርእዮ ሕልፊ ካልኦት ከም ዝጥቅዓ ኣብቲ መጽናዕቲ ተጠቒሱ ኣሎ። ብከላ ኣየር ጠንቂ ሓያሎ ቀተልቲ ሕማማት ብምዃን መጠን ዘስዕቦ ሞት ሰለስተ ዕጽፊ ናይቲ ብኣልኮላዊ መስተ ዝጠፍእ ህይወት ምዃኑ ተገሊጹ ኣሎ። ንጥፈታት ደቂ ሰብ ብሓፈሻ፣ ተጠቃምነት ከሰል ድማ ብፍላይ ቀንዲ ጠንቂ ብከላ ኣየር ምዃኑ ክኢላታት ይጠቕሱ። መጠን ናይቲ ናብ ኣየር ዝትፋእ በከልቲ ጋዛት በብዓመቱ እናወሰኸ ይመጽእ ከም ዘሎ ዝጠቕሱ ጸብጻባት፣ ሓያሎ ሃገራት ተጠቃምነት ተሓደስቲ ጸዓት ንምስፋሕ ዝኣተውኦ መብጽዓታት ከም ዘየተግበራ የረድኡ። ንሎሚ ረቡዕ 15 ሰነ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ትማሊ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓደ ድማ ተፋልዩ። ኣብ ዞባ ሰሜናዊ ቀይሕ ባሕሪ ኣብ ልዕሊ ልግሲ ደም ኣተባባዒ ዕማም ይሰላሰል ከም ዘሎ ተሓቢሩ። ኣብ ንኡስ ዞባታት ባረንቱን ጊንዳዕን ብምኽንያት 20 ሰነ ወፈራታት ማእቶት ተኻይዱ። ኤውሮጳዊ ሕብረት ካብ ተመርኳስነቱ ኣብ እታው ባህርያዊ ጋዝን ነዳድን ሩስያ ክገላገል ካብ እስራኤል ደገፍ ሓቲቱ። ሰራዊት ፈረንሳ ኣብ ሰሜናዊ ምብራቕ ማሊ ሰፊርዎ ንዝጸንሐ መዓስከር ኣረኪቡ። መንግስቲ ሶርያ ነቲ ቱርኪ ኣብ ሰሜናዊ ሸነኽ ሃገሩ ተካይዶ ወጢና ዘላ ወተሃደራዊ ስርሒት ኮኒኑ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ መዓልቲ።